سلام ناجد تك channel خداتتي باركس خمت كل جزء لو ما عند خعب زعبة introduction to reality virtual reality نا mixed reality تاي مخانو ديسكس كنجبرينا كسب حزي channel نا تكتاتلو زلهم حدش تبون زخنكم تكتاتل تهليهم لايك شير سبسكرايب هم وندما كومنت هنات أي زخون كومنت نختار مطلنا نلابو حدش تخونكم كع سبسكرايب بمقدار نخجمورن نلابو سلازل لو ما عندي بزعبة augmented reality virtual reality እና mixed reality ታእዮም ዝብል ሓድሽ ቴክኖሎጂ እዩ ባይ ዘ ወይ ስለዚ ብዛዕባ እዚ ቴክኖሎጂ እዚ ሎማ ዓንቲ ዲስከስ ክንገብር ኢና ብሓባር ንጽናሕ እሺ what is augmented reality mean augmented reality is what add digital elements into real world environment usually using phone or smart glasses خذ تايدو augmented reality ማለት لخونه ፎቶ ንይወዶ ንሕና ሕዚ ብሞባይል ንኽንላዓል ከለና ፎቶስ ኣብቲ ፎቶ ውሽጢ ኮይኑ በአና ሳይዝ ለኾነ ወይ ኤዘር ወይ ናይ አንበሳ ምስሊ አዲ ገብረልና ወይም ደሞ ናይ እዝንና ከም ናይ ከልቢ ይኸውን ወይም ደሞ ኣብ ለኾነ ኢንቫይሮንመንት ባክግራውንድ ብድሕሪና ለኾነ ኢሜጅ ይቕምጠልና እና ንምንታይ ይጠቕመና ኢንሃንስ ሪል ወርልድ ኢንቫይሮንመንት ዊዝ ዲጂታል ኤሌመንትስ ለለናዮ ሪል ወርልድ ኢንቫይሮንመንት ሲ ዲጂታል ኤሌመንት አድ ምግባር ንኽገብረልና ኦቨርሌይስ ኢሜጅ ሳውንድ 3D ሞዴልስ ካልኦት ነገራት ብምግባር ወይም ንኸጽብቕ ወይም መፍርሒ ነገር ንኸርእየና ወይም ዝኾነ ነገር አድ ክንገብር ከለና ታይ ይበሃል ቨርቹዋል I mean augmented reality ይበሃል ማለት እዩ ሶ ኤግዛምፕል ከዚ ስናፕሻት ንሕና ኣብ ስናፕሻት ፊልተርስ ክንጥቀም ከለና ወይም ደሞ ፎቶ ናተልዓልና ብሞባይል ኒዮ ሓደ አፕሊኬሽናት ወሮ ፎቶስ ለኾነ ሰናን ስኒ ናይ ቫምፓየርስ ንኽውስኽ ንገብሮ ወይም ደሞ ለኾነ ናይ አንበሳ ቅርጽ ክኾን ወይም አረጊት ኮይና ለኾነ ነገር ብቲ ዲጂታል ኢሜጅ after the real environment image add ምግባር ማለት እዩ እዚ ታይ ይበሃል augmented reality ይበሃል ማለት እዩ ንኣብነት ሕዝና ኣብዚ ክንርኢ ከለና ማለት እዩ ስናፕቻት ክንጥቀም ከለና ሕዚ እዚ ድሙ መሲላን እዚ ሕዚ ፎቶ ካሊእ ኮይኑ ድሙ ጌራትያቶ ማለት እዩ ኣብዚ ከዓ ዓበይቲ ፍንጨን ገይሮ ኢልወን እንዮ ወይም ደሞ አፍንጨን ከምዚ እናገበረ ብዲጂታል ኢሜጅ አድ ብምግባር እንትን ይገብር ማለት እዩ ኣብዚ ምጉርጭታት ትሪእዎ ዘለኹም ሶ ናይ augmented reality እዩ እዚ ምክንያቱም ሪል ፎቶ ንሃለሲ ካሊእ ፎቶ ካሊእ ዲጂታል ኢሜጅ አድ ይገብር ለፍቲ ኢንቫይሮንመንት ማለት እዩ እና እዚ ኤግዛምፕልስ ኦፍ augmented reality ክኾነና ይኽእል እዩ ሕዚ ለምሳሌ ዝረአይዎ ካሊእ ፎቶ ንሃለ ግን አድ በምግባር ካሊእ ቻናል I mean አድ በምግባር ካሊእ ዲጂታል ኢሜጅ ኢንሃንስ ይገብሩነት ኢሜጅ ማለት እዩ ስለዚ augmented reality ማለት እዩ ሓደ ሪል ወርልድ ኢንቫይሮንመንት ነይና አው ግን ብዲጂታል ጀነሬት ለኾኑ ብኮምፒውተር ኢሜጃት after ሪል ወርልድ ኢንቫይሮንመንት አድ ብምግባር ምኽኣል ማለት እዩ እንድሕር ተንቀሳቒስካ እውን ናይኻ ሳይዝ ሒዙ ዝንቀሳቐስ እዚ ታይ ይበሃል augmented reality ይበሃል ማለት እዩ ካሊእ እንደ ኤግዛምፕል ሕዚ ንሪኦ ዘለና እዚ ሰብ እዚ ኣብ ሪል ወርልድ ኢንቫይሮንመንት እናሃለየ ብቅድሚኡ ግን ለኾነ ድራጎን ገይሩ ለኾነ ግሪን ኤሪያ ገይሩ አድ ገይርዎ እኒኦ ማለት እዩ እዚ አድ ተገይሩ እኒኦ ሕዚ እንታይ እዩ ብኮምፒውተር ጀነሬትድ ኢሜጅ እዩ ግን ኣብቲ ሪል ወርልድ አፕላይ ተገይሩ እንትን ተገይሩ እኒኦ ማለት እዩ ስለዚ እዚ ታይ ይበሃል ቨርቹዋል እዚ ታይ ይበሃል I mean augmented reality ይበሃል ማለት እዩ ዌል ሕዚ augmented reality ንጥቀመሉ ዓይነት ዲቫይሳት እንታይ እዮም እንድሕሪልና ብሞባይልና ኢና ክንጥቀም ወይ ከዓ ብኮምፒውተርና ኢና ክንጥቀም ብላፕቶፕና ሶ እቲ ዓይነት ኦፕሬቲንግ ዲቫይስ ወይም ደሞ እቲ ዓይነት ኦፕሬቲንግ ሲስተም ይጠቕመና አንድሮይድ ለኾነ ልክዕ ብሞባይልና ወይም ታብሌት ወይም ሞባይል ክንጥቀም ከለና ወይም ኮምፒውተር ክንጥቀም ከለና አንድሮይድ ለኾነ ወይም iOS ለኾነ ወይም ማይክሮሶፍት ሆሊዴንስ ለኾነ ወይም ማጂክ ሊምፕ ለኾነ ተጠቒምና augmented reality አፕላይ ክንገብር ንኽእል ኢና ማለት እዩ ሶ augmented reality ማለት ኢን ጀነራል ለኾነ ፒክቸር እኒና እቲ ፒክቸር እሱ ግን ኣብቲ ፒክቸር እሱ ሪል ወርልድ ፒክቸር ኮይኑ ኣብ ላዕሊኡ ግን apply ልግበር computer generated ለኾኑ it can be image it can be sound or it can be 3 models apply ክንገብር ከለና that is called what augmented reality ይበሃል ማለት እዩ
ስለዚህ application area of augmented reality ከዚ ኣብ ምንታይ apply ክንገብሮ ንኽእል ኢና ወይ ንምንታይ ይጠቕመና ብልብል እንደገና the first one is what augmented reality is used for education ንትምህርቲ ይጠቕመና anatomy in 3D solar system models ምናምን ክነርኢ ከለና ከዚ እንታይ ይጠቕመና ንትምህርቲ augmented reality ይጠቕመና ማለት እዩ ሪል ዝኾነ ኮምፒውተር ጀነሬትድ ዝኾነ ኮይኑሲ ንትምህርቲ ከዚ ሶላር ሲስተም ታይታይ ከም ዝመስሉ ሜርኩሪ ከመይ ከም ዝኾነት ቬኑስ ከመይ ከም ዝኾነት ብኣድ ብምግባር ንሕና ኣብ ሪል ኢንቫይሮንመንት እናሃለና ኣድ ብምግባር ንትምህርቲ ይጠቕመና ማለት እዩ ሰከንድ ዋን ኢዝ ኢኮመርስ ልባዕሉ ኢኮመርስ ከዚ ንሕና ጠጠው ኢልና ዝሃለናሲ ዝኾነ ክዳን ተመሪፅና እቲ ክዳን ንሱ ከምዚ ዝተኸደናዮ ናብ ባዕልና ለጢፍና ንሪኦ እሞ እንድሕር ተመቺና ንገዝኦ እንድሕር ዘይተመቸና እንደገና ኣይንገዝኦ ማለት እዩ ሶ ንኢኮመርስ እውን አግመንትድ ሪያሊቲ ይጠቕመና ማለት እዩ ሳልሳይ እንደገና ኣብ ሄልዝ ኬር እውን ኣብ ሄልዝ ኬር ከዚ ለምሳሌ ኣብ ኦቨርሌይ ኦርጋንስ ፎር ሰርጀሪ ምናምን ነገር ይጠቕመና ማለት እዩ እና ኣብ አርኪቴክቸር ልባዕሉ 3D ሞዴል ሃውስ ክንርኢ ከለና ምናምን ፓይለት ቴስቲንግ ምናምን አግመንትድ ሪያሊቲ ይጠቕመና ኣብ አርኪቴክቸር እውን ንሶሻል ሚድያ ልባዕሉ ከምቲ ንጥቀሞ ፌስ ማስክ ብምግባር ኣብ ገፅና ዝኾነ ነገር ኣድ ብምግባር ምናምን ኣብ ሶሻል ሚድያ ንምልጣፍ ምናምን ኢንተርቴይንመንት ይጠቕመና ማለት እዩ ኤጌን ንኢንዱስትሪ ልባዕሉ አግመንትድ ሪያሊቲ ኣብ ኢንዱስትሪ ኣፕላይ ተንገብሮ ኢኩፕመንት ሪፔር ዊዝ ስቴፕ ባይ ስቴፕ ቨርቹዋል ጋይድ ክገብረና ይኽእል ማለት እዩ አግመንትድ ሪያሊቲ ስለዚ ለኤዱኬሽን ለኢኮመርስ ለሄልዝ ለአርኪቴክቸር ንሶሻል ሚድያ እና ንኢንዱስትሪ ኣብኡ ኣፕላይ ክንገብሮ ንኽእል ኢና አግመንትድ ሪያሊቲ ማለት እዩ ኦኬ ስለ አግመንትድ ሪያሊቲ እዚ ካብ ረኣና ናብ ቨርቹዋል ሪያሊቲ ንምፃእ ቨርቹዋል ሪያሊቲ ከጣ እዩ እንታይ ኢሉ ፈልዩ ካብ አግመንትድ ሪያሊቲ ልብ እንደገና ቨርቹዋል ሪያሊቲ is fully immersive experience where you enter a completely digital world using through VR headset so fully digital experience ይለሉ virtual reality again block the real world completely ከዚ ካብ real world ንወፅእ ኣለና ማለት እዩ virtual reality ማለት ኣብ ዝኾነ ዓለም ኢና ንህሊ ማለት እዩ which means እንታይ ይልበሃል ከዚ ካብ real world ወፂናሲ ኣብ virtually totally generated by computer ዝኾነ environment ኣብኡ ኢና ንኸውን ማለት እዩ ብምንታይ ነው ኣብኡ ንኸውን VR ሴት ልበሃል ኔት VR ሴት ናብ ርእስና ተገጢሙ ምስ ዓይንና ምስ ምናምና ኣብኡ ክንኸውን ኣብኡ ክንርኢ ከለና ቶታሊ ካብቲ ለለናዮ ዓለም ወፂና ኣብ ካሊእ ኣብቲ ሴት ዝተገበረ ኣብቲ ኮድ ዝተገበረ ኢንቫይሮንመንት ኣብኡ ኢና ንህሊ which is generated by ኮምፒውተር ዝኾነ ኢንቫይሮንመንት ኣብኡ ንኸውን ማለት እዩ ለምሳሌ ከዚ VR games like Beat Saber virtual classrooms VR tours museums ለምሳሌ ከዚ ኣብዚ ኮይና ንሃለና ቲ ሄድሴት VR ሄድሴት እንድሕር ጌርና ላይክ ኣክሱም ከድኒ ክንጉን ንኽእል ኢና ወይ ንኣር መቐለ ወይ ደሞ ዝኾነ ፕሮግራም ለተገበረ ለምሳሌ ፓሪስ ክንኸድ ንኽእል ኢጅፕት ክንኸድ ንኽእል እና ኣብኡ ለለዉ ሙዚየማት ክንጉን ንኽእል ኮፍ ኢልና ኣለና ማለት እዩ ካሊእ ቨርቹዋሊ ዝኾነ ኢንቫይሮንመንት ክሬት ጌርና ኣብኡ ኢንተርቴይን ምግባር ማለት እዩ ስለዚ ንኣብነት ኣብዚ ቢትሳቤር ጌም እዚ እንታይ እዩ እዛ ሰበይቲ እዚኣ ባዕላስ ኣብቲ ጌም ኣብቲ ኢንቫይሮንመንት እሱ ኮይና እያ ትጫወት ዘላ ስለዚ ኣብቲ ኢንቫይሮንመንት እሱ እያ እኒኣ which is ኣብ ገዛ እያ እኒኣ ግን ቲ ሄድሴት ቪአር ሴት ስለዝገበረት ትሒዛቶ እኒኣ እውን ልክዕ ከምኡ እቲ ጌም ኣብቲ ውሽጢ እንትን ኮይና እያ ትጫወት ዘላ ኣብቲ ውሽጢ ኢንቫይሮንመንት ለላ ኮይኑ እዩ ዝስምዓ ስለዚ ከምዚ ዓይነት ተኮይኑ እንታይ ይበሃል ቨርቹዋል ሪያሊቲ ይበሃል ኮምፕሊትሊ ካብቲ ለለቶ ናይ ኢንቫይሮንመንት ናይ ሪያሊቲ ኢንቫይሮንመንት ወፅያ ናብ ቨርቹዋል ኣትያ እኒኣ ማለት እዩ ስለዚ this is an example of virtual reality ካሊእ እንደገና ቨርቹዋሊ ክላስሩም ንክላስሩም እውን ቨርቹዋሊ ክላስሩም እውን ይጠቕመና ሕዚ ብዛዕባ ናይ ሄልዝ ምህር ተኮይና ወይ ናይ እንትን ክነብል ተኮይና ኣብ ክላስ ንባዕሉ ቨርቹዋሊ ክላስ እንትን ንኣብነት ሕዚ እዚ ቨርቹዋል ክላስሩም እዩ ኣብዚ ዝጫወትዎ ዘለዉ ቨርቹዋል እዮም ዝጫወቱ ዘለዉ ዓለማት ይርእዩ ኣለዉ ስለዚ ካሊእ እውን ከዚ ለምሳሌ ልቢ እውን ክሕዙ ተኮይኑ ከምዚ ቨርቹዋሊ ኢንዲቴይል ክርእይዎ ይኽእሉ ማለት እዩ ስለዚ ኣብ ቨርቹዋል ሪያሊቲ ንክላስ ንባዕሉ ቨርቹዋል ሩም ብምዝግጃይ ብደንቢ ክንመሃረሉ ንኽእል ኢና ማለት እዩ ስለዚ እዚ ትርእይዎ ዘለኹም ቨርቹዋሊ ክላስ እዩ ሰባት እዚ ቪአር ሄድሴት ገይሮም ከመይ ኢሎም ከም ዝመሃሩ ከመይ ኢሉ ምቹው ዝኾነ ኢንቫይሮንመንት ከም ዝኾነ ኣብ ካሊእ ዓለም እዮም እኒአው ከዚ ኣብ ካሊእ ወርልድ ኮይኖም እዮም ዝመሃሩ ዘለዉ ኣብቲ ኮፍ ኢሎም ዘለዎ ዘይኮነሲ ናብ ካሊእ ወሲዱ እንታይ ዓይነት ናይ ሳይንስ ተኮይኑ ናይ ሳይንስ ናይ
علامات مرأي تخوينا علامات مرأي نا أفتي environment السوفت program اللي تقدر environment السخوينا من مهر لهم على تسلزي virtual classroom كنا في الخلانات VR نابرسون تقديم لهم سوات جيروم على جي أبرسون VR سيت جيروم لريوه خلي عينت virtual environment يو خلي عينت نايت بساعات مرتي virtual environment يملوريوم على ስለዚህ application area of VR እንደገና ኣብ ምንታይ ኣፕላይ ክንገብሮ ንኽእል ኢሉ እንደገና ሕዚ ንህንፃ ምክንያቱም እቶም ኤግዛምፕል ዓንተ ይረኣናዮም ከዚ ለምሳሌ ስለ ቨርቹዋል ክላስሩም ካብ ርኢኩም ከለኹ ብዛዕባ ኤጁኬሽን እዩ ልመፅእ ኣብ ቨርቹዋል ክላስሩም እዮም ንክነዘጋጅ ይጠቕመና ማለት እዩ ኤጌን ሄልዝ ኣብ ሄልዝ ዝለባዕሉ ሰርጀሪ ሲሙሌሽን ቪአር ቴራፒ ምናምን ንምስራሕ ቨርቹዋል ሪያሊቲ ይጠቕመና ማለት እዩ ኤጌን ኣብ ሚሊተሪ ዝለባዕሉ ንትሬኒንግ ሚሽን ምናምን እንደገና ትሬኒንግ ኣብ ሚሊተሪ ለለው ኤሪያ ቨርቹዋል ሪያሊቲ ተጠቂሞም እዮም ከመይ ኢሎም ሚሽን ከም ለካይዱ ከመይ ገይሮም ከም ዝስልጥኑ ትሬኒንግ ከመይ ኢሎም ከም ለስሕቱ ከመይ ኢሎም ከም ልጭምቱ ከመይ ኢሎም ከም ለኣትዩ ከመይ ኢሎም ኦፕሬሽን ከም ዝገብሩ እዚ ብምሉ መጀመርያ ቨርቹዋሊ ብቪአር ይለማመድዎ ማለት እዩ ኤጌን ኣብ ኣርኪቴክቸር ዝለዓሉ ወክ ስሩ ዘ ቢልዲንግ ዲዛይን ከመይ ኢልና ወክ ከም ንገብር ከመይ ኢልና ከም ንኣቲ ከመይ ኢልና ከም ንብል ከመይ ኢልና ከም ንነብር ቨርቹዋሊ መጀመርያ is that suitable for us ልብል ቼክ ንገብር ማለት እዩ again አውቶሪዝም ንባዕሉ visit countries landmarks virtually ኣብዚ ኮይና ለምሳሌ አዲስ አበባ ክንግብኒ ንኽእል ኢና ኣብዚ ኮይና ኣሜሪካ ክንግብኒ ንኽእል ኢና ኣብዚ ኮይና ፓሪስ ኣብዚ ኮይና ኣውስትራሊያ virtually ክንግብኒ ንኽእል ኢና ማለት እዩ using the VR technology again in game አንተ ከም ዝረኣኹሞ ኣብ ጌም እንደገና ባዕሉ ኣብቲ ጌም ውሽጢ ነፍስና ኣቲናስ after لولو environment اللي تفتر بكمبيوتر أو عرسنا أتيناس جيم كنتشاوت نخلينا مالتي again a business عندنا زخز current لولو أوي إشي a business عندنا virtual store نيو by the way virtual store create بمقار product demo بمرأي من business كنسرح نخلينا نقدر نكايد نخلينا again a therapy لو علو phobia and PTSD treatment physical recovery زي أتوم بومبلو من عندنا virtual reality apply በመግባር እና virtual reality technology apply በመግባር ክንጥቀመሎም ንኽእል ኢና ማለት እዩ እቲ ሳልሳይ እንደገና ብዛዕባ ሚክስድ ሪያሊቲ ይበሃል ስለዚ ሚክስድ ሪያሊቲ ማለት እንታይ ማለት እዩ ሚክስድ ሪያሊቲ merges the real and virtual worlds allowing physical and digital objects to interact in real time ከዚ እንታይ ማለት እዩ virtual reality plus real environment ማለት እዩ ሕዚ combines real plus digital world real and virtual objects interact in real time ክኾን ከሎ እንታይ ይበሃል mixed reality ይበሃል ማለት እዩ ስለዚ ኣብዚ ለምሳሌ example hologram floating on the desk እሺ ከዚ እዚ examples of mixed reality እዩ ሬዎ ይወፅእ ሎ ካብኡ ከም ዝበትኑ ቶም ኣይከናት ዲስፕሌይ ልገብሮም እንደገና ማለት እዩ ስለዚ ቨርቹዋል ኢንቫይሮንመንት እውን እንዩ ትንሕና ለለናዮ ኢድና ልንቀሳቀስ ለሎ ንሪኦ ኣለና ካብኡ ኤጌን እንደገና አይ ሚን ሪል ኢንቫይሮንመንት ማለት ኢድና ልንቀሳቀስ ለሎ ምናምን እዩ ቨርቹዋል ኢንቫይሮንመንት እንደገና ተች ጌርናዮ ካሊእ ዲስፕሌይ ልገብረና ነገር ሪአክሽን ልወስድ እዩ ኤጌን ኣብዚ እውን ክንርኢ ከለና ካሊእ እውን ዝትሪእዎ ዘለኹም እዚ እውን ሮቴት ገይሩ ሲ ካሊእ ዝኾነ ነገር ኢሜጅ ዲስፕሌይ ይገብር እዚ ኢሜጅ ዲስፕሌይ ዝገብረሉ ቨርቹዋሊ እዩ ግን ኤሌክትሪኩ ምናምኑ ንሪኦ ዘለና እንደገና ሪል ኢንቫይሮንመንት እዩ ማለት እዩ this one is also an examples of mixed reality so ከዚ ሰለስቲኡ ሪኢና ኔና augmented reality ማለት ዝኾነ real environment لخونه ነገር እንዮ after real environment እሱ add ንገብሮ ግን ለኾነ computer generated it can be image it can be sound ግን computer generated based on the size based on the movement አድ ንገብሮ ተኮይኑ augmented reality ይበሃል ለምሳሌ ለኾነ ፎቶ ከምዚ ጌርና ቅርብ ክንብሎ ከለና ሃህል ብል ድሕርቲ ኢልናዮ ካሊእ ልገብር ናይ ከልቢ እዝኒ ልውስኸልና ምናምን ጨጉሪ ለይና ጨጉሪ ልውስኸልና ፍንጫና ወጢጡ ለርእየና ምናምን ተኮይኑ እዚ እንታይ ይበሃል
augmented reality بحال مالتي augmented reality. When we are coming to virtual reality again, تلولو real environment totally block جيرو أطفيو سي بت program لتجبر environment بكمبيوتر generate لتجبر environment لو totally لوسدنا مالتي نعمل 8D 7D من VR set تجت من الناس 8D 7D نري وده أول خونة جدل ويم دم أول خونة تشاف خدنا كنت أدف نبل ويجلا نبل هم عينت سمعت للسمعنا تقول إن تايبال virtual reality بال مالتيو نا virtual reality مالت أخالي environment يلو مالتيو أخالي environment after computer generated لخون environment أو خوينا لسمعنا عين السمعت مالتيو اوكي لابنت خز سبزي باس لو منامن يقبر له أخالي environment نيت VR set أخالي environment وسيل ويل باس له حز سايز تاريخ مو ወንበር ለሎ መሲል ወሐዝት ለረይ ለሎ ወንበር ኹም ለሎ ገለ ኹም ለሎ ኢና እንትን በምግባር እዩ ተሸውዩና ቨርቹዋል ሪያሊቲ ማለት ኢን ጀነራል ኸዚ ት ት ለሎ ኢንቫይሮንመንት ሓሪጉሲ ናፍቲ ፕሮግራም ተገረ ኢንቫይሮንመንት ልወስደና ማለት እዩ ሚክስድ ሪያሊቲ ልበሃል እንደገና ናይ ቨርቹዋል ሪያሊቲ እና ቨርቹዋል ሪል ኢንቫይሮንመንት ክልቲኡ አጣሚሩ ለሓዘ ማለት እዩ ክልቲኡ አጣሚሩ ለሓዘ እንደገና ታይኑሎ ሚክስድ ሪያሊቲ ነው ማለት እዩ ሶ ሕዚ ድማ ስለ አርኪቴክቸር ኦፍ አግመንትድ ሪያሊቲ ክንርኢና ታይተ አርኪቴክቸር ኒዮ አግመንትድ ሪያሊቲ ክንርኢና ሕዚ ስለዚ ኣብዚ ታይ ኒዮ ሪል ወርልድ ዳታ ፍሮም ሴንሰር ኒዮ ልቕበልና ሪል ወርልድ ቪዥዋል ዳታ ኒዮ ካብኡ እንደገና ቪዲዮ ኢን ልብል ኒዮ ኢንፍራስትራክቸር ትራክ ዩኒት ልብል ኒዮ ካብኡ እንደገና ቪዥዋል ዩኒት ልብል ኒዮ ስለዚ ክንደይ እንትን ኒዮና 1 2 3 4 5 6 ዓይነት ሽዱሽተ ኮምፖነንት አርኪቴክቸር ኦፍ አግመንትድ ሪያሊቲ ኒውና ማለት እዩ ትና መጀመሪያ ታይ ኸዚት ዝና መጀመሪያ ሪል ወርልድ ዳታ ፍሮም ሴንሰር ኸዚ ሪል ወርልድ ዳታ ፍሮም ሴንሰር ማለት ኢት ኢንክሉድስ ዋት ጂፒኤስ ኮን ይኽእል አክሰለሬተር ኮን ይኽእል ካሜራ አንግልስ ኮን ይኽእሉ ኦብጀክት ፕሮክሲሚቲ ኮን ይኽእል እና እዚኣቶም ዳታ ታይ ይበሃሉ ሪል ወርልድ ዳታ ፍሮም ሴንሰር ካብ ሴንሰራት ልቕበልዎም እዩ ንምንታይ ይጠቅም to understand the environment ሕዚ እንታይ ድዩ to virtual reality I mean to augmented reality understand ክገብሮ environment እንድሕር ኮይኑ ዳታ ከገንዩ እዩ ዞም ዳታ ሶም እንደገና ታይ ይባሉ real world data ይባሉ from sensor ልግነዩ ማለት እዩ again real world visual data እንደገና እዩ this is a raw camera feed that users see through a device እዚ እንደገና ታዩ ቪዲዮ እዩ ዳርጋ ኦልሞስት ቪዲዮ እዩ ሪል ቪዥዋል ዳታ ልርአዩ this is a raw ካሜራ ተጠቂሞም ፊድ ልገብርዎ እዮም to user feed I mean real world visual data means what this is a raw data this is a raw camera feed what the user sees through the device بزي device سوسي تاي زوم يزرات ستيريوم لليو مالتي again the second one is what infrastructure tracker unit البالي infrastructure tracker unit means what this collect and track both the sensor and camera data خزي سنسراتنا camera data يكومو then track the position and orientation the devices or the user again detect objects and space around detect يقبر objectات እንደገና again send positioning information to processing unit ከምዛ አይነት position በከምዛ positioning ይሉ እንደገና ላ processing unit እንደገና ይሰድድ and send raw video to the video section has it ታዲያ to visual ተቀበሉ እንደገና ና video section ይሰዱ ማለት ነው ስለዚህ አቶም part of unit ይባሉ infrastructure track unit ይባሉ ማለት ነው the third one is what the third one is video in capture live video input from the real environment as እንደገና video ለቀርጸልና እዩ send the visual unit further processing እንደገና ናምን ይሰጡ ላ processing unit ይሰዱ ማለት እዩ so ንምንታይ ተቀመና እንደገና visual unit ወይም ደግሞ capture ለተገበረ እንደገና ለምሳሌ recognize ንጋር object face motion እዚአቶም እንደገና recognize ንጋር ለምሳሌ ልጎል ድኒዮ ቀጥሉ ድኒዮ ልዕል ድኒዮ እንታሕት ድኒዮ ይስሐቅ ድሎ ምናምን እንደገና recognize ንጋር ይጠቅመና ማለት እዩ ራይ እንደገና processing unit ዝዝኒዮ እዩ ፕሮሰስ ልገብርት ካብ ካሜራ ካብ ሴንሰር لتقبله كالإنفراستراكشر يونيت لتقبله زبملو
ፕሮሰስ ልገብሮ እንደገና ፕሮሰሲንግ ዩኒት ይባሃል this is the heart of what the heart of augmented system ይባሃል so mix real data and virtual world ከስታይ ዲዚ ሚክስ ልገብሮ ሳይዙ ክንደ እዩ ተገጹ ምናምን ኢሉ ተፍንጫ ምንታ ኤሪያ ግን ኢሉ ከመለ ከወጣ ልብል እንደገና ዝቁ ሙሉ ፕሮሰስ ልገብር እንደገና ፕሮሰሲንግ ዩኒት ይባሃል ማለት እዩ ኮምባይኒንግ ሴንሰር ዳታ ፕላስ ካሜራ ፊድ ይተገበረሉ ማለት እዩ again add 3D graphics text sounds እንትን ክገብር ይኽእል so generate mixed reality ከዚ ስታይል environmental ተቀበሉኒዮ again na virtual ወርልድ እንደገና ነው ስለዚህ ክልቲኡ እንደገና ሚክስድ ሪያሊቲ ለሆነ የውጭ ሚክስድ ኩለኩም ከለኹ ናይ ክልቲኡ ኮምቢኔሽን ኢምበይ ሚክስድ ሪያሊቲ አንተ ወይ ዲስከስ ልገበርና ይሰርደ ኾነ ስለዚህ ታይታይ ይጥቀም ቪዥዋል ኮንተንት ይጥቀም ላይክ 3D አኒሜሽን ወይም ደግሞ 3D ሞዴል ደግሞ ይጥቀም ማለት እዩ ኤንድ መጨረሹ እዚ ፕሮሰስ ምስገበረ ታይገብር እዚ ሴክሽን እዚ ወይም ደግሞ እዚ ኮምፖነንት እዚ ታይገብር ሴንድ ፋይናል አውትፑት ቱ ቪዥዋል ዩኒት መጨረሹ ምስወደና በይሰዶ ላ ቪዥዋል ዩኒት ይሰዶ ማለት እዩ ሶ the fifth one is what visual unit ይባል ማለት እዩ visual unit is what it acts as a combination highway it acts as the communication highway connect number 5 ታይባል visual unit ይባል ማለት እዩ visual unit ማለት communication highway connects video in processing unit and video out ዚኦም ሰለስቲኦም ኮኔክት ልገብረልና ታይባል visual unit ይባል ማለት እዩ manages the flow of video and visual content flow እንደገና ኮንትሮል ልገብረልና again visual unit ነው ማለት እዩ ስለዚህ communication highway እዩ between what between video ካት ከሎ video process ግበር ከሎ video output ክረአ ከሎ communication highway ና ታይባል visual unit ይባል ማለት እዩ ስለዚህ ናይ መጨረሻ ሻድሻይ ታይባል ናይ መጨረሻ ሻድሻይ ታይባል video out ይባል output the mixed final view ወይም ደግሞ ተናይ መጨረሻ ፕሮሰስ ለሆነ real world plus augmented or virtual content እዚ ዲስፕሌይ ለሆነ እንደገና ታይባል video out ይባል ማለት እዩ ስለዚህ ሰባት በመንታይ እዩ video out ወይም ደግሞ ፕሮሰስ ለሆነ ዳታ ዲስፕሌይ ለሆነሉ በመንታይ ይሪዎ using smartphone screen ወይም augmented reality glass ወይም ደግሞ በታብሌት ምናምን ክሪኦ ይኽሉ እዩ ማለት እዩ ፕሮሰስ ለሆነ ነገር ማለት እዩ again conclusion ና component ታይታይ ነው ከዚ ኢናይና ኣብዚ ክነጠቀልል ከለና after conclusion ናይ infrastructure ናይ I mean ናይ augmented reality architecture ታይታይ component ነው ኢናይና እዚኦም real world data ሴንሰራት እና visual data sensor ነውና ክልቲኦም ሴንሰራት ታይም ዳታ እዮም አክሰፕት ልገበርና ካው እንደገና ታይታይ ነና ቪዲዮ እና ቪዲዮ አውት ነና ኢንፍራስትራክቸር ትራክ ዩኒት ነና እዚኦም ቪዥዋል ዩኒት ይባሉ ሁለቱም ቪዲዮ እና ቪዲዮ አውት ልገሩ ፋዞዮም again processing ዩኒት ነና እዚ again ቪዲዮ አውት እንደገና ነና ማለት ነው ሶ ኮንክሉድ ክንገብሩ ከለና እዚ ታይታይ ነውና ሴንሰር ነና መጀመሪያ ፕሮቫይድ orientation and motion data video እንደገና capture the real world scene ነና track unit ነና detect the position and tracks movement processing unit nena mix virtual content and real data visual unit nena coordinate ልገበረና ለየናይ let data እና video flow again video out nena ለዚህ እንደገና ታይ show the final augmented video እዩ ባርከስ ኩራት ተከታተልተን GD Tech channel እንደሕርፎትኩሞ share like subscribe አይፈለኩም እስከ ዝቅጽል በኻሊ አይ ሴክሽን ሽቃ እንደገና ወደ ሓልኩም